70 ተፋቲሓ እያ ምስ ሞደሻ ማለት እዩ። መፋትሒ ምኽንያት ከኣ ካብ ካልእ ጓል ስለ ዘጥነሰ ምስዚኣ ተፋቲሖም እዮም። ጀርመን ጓሓፍ ኣባኺ ዝውከል ከም ዕንጨት ይሰበር፣ ከም ዕንጨት ይሰበር፣ ንዘላለም ይሰበር። ኣሎ ዝሓፍትና። ኣይትቕተልለይ ሰብ፣ ቅተልለይ ኣይበልኩኽን ኣንቲ ጓል እዛ ብጥብጥ ለቑማጽ መደናገሪ ጽልልቲ ትብልኒ ንዓይ። ሰላም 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 ፋሚሊ ናይ ሳሚ ሪያክት ቤተሰበይ፣ ሃመይ እኒኦኹም? ተመሊሰ መፅእ ኣለኹ ክብል ደሊ። ሎማዓንቲ ድማ ብኣዝዮም ዘገረሙ ሓደሽቲ ትኩሳት መገረሙ ዝኾኑ ቪድዮታት ሒዘ መፅእ ኣለኹ። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪያክት ቤተሰብ ቻናል ኣባል ክትኾኑ ኣዝየ እየ ዝላቦ ማለት እዩ። ኩላትና ላይክ ናገርና ስንጀምራ፣ ላይክ ናገርና ላብቲ ፈላማይ ዝኾነ ቪድዮና ንቐጽል። ኮይኑ እዋኑ ሰመላ ብኣኺ ኮይኑ ልዕላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ናይ ደሚ ተብለኒ ኣለኺ ዝዋ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኑ ክሕልዎ ክስ ከይወስድውለይ ከፊኡኒ ላላሎ። እስከ ቤተሰብ ከም መፈለሚ መደብና ኣብ ዘላ ሓንቲ ቪድዮ በኣ ንጀምር። ነተን ጽቡቕ ሰብኣይ ዘለክን ኣብ ገዛኽን፣ ጥዑም ሰብኣይ ዘለክን ኣብ ገዛኽን፣ እስከ ሕቑፍ ኣቢልክን ስዕም ኣብልኦ። የቐንየለይ ኣሞረ። ኢማጅን ምስ ሓደ ትሩፋ ገሊኦም በቃ ተሲኦም ኩሉ ነገር ድበልኪ እሺ እናበለ ለኣኸኪ፣ እሺ እናበለ ደሞር ድህቡኻስ ደሞር። እንታይ እሞ ድበሃል? ኢደይ ተሃብክዋሲ ቅልጽመይ ደልዮማ ድዩ ድበሃል? ነቲ ሽኮር ጥዑይ ሰብኣይ ተሊኪ ኣብ ጎንኺ፣ ኩሉ ግዜ ኣብ ጎንኺ ዝለመድክዮ ጽቡቕ ግብሪ ናቱ ዝለመድክዮ ሰብ ተልዩ ኮይኑ፣ ከይድኪ ስዕም ኣብልዮ ሽኮሪና ሎማዓንቲ ብዘይተፈልጠ ምኽንያት ስዕም ኣቢልኪ ሕቑፍ ኣልኪ ስዕም ኣብልዮ። የቐንየለይ በልዮ። ወይ ሰበይቲ ተላትካ ከምኡ ግበር። I will tomorrow እምበር ሕጅስ። ኣረ መዓረይ ደሓን ጽባሕ ግበርዮ። ነተን ምሳኽን ዘለዉ ጥዑያት ድኾኑ ሲ ኣፕሪሺየት ንግበሮም ጋይስ። ነቲ ጥዑይ ሰብ ኣብ ህይወትካ ዘሎ መሓዛኻ ትኸውን ትኽእል፣ ሰብኣይካ ክኸውን ይኽእል፣ whatever. Just let's show them appreciation. Sometimes ነቲ ዘለካ ነገር ትንዕቆ ኢኻ። ናበይ ከይከይድ ለሚድናዮ ኢና፣ ተረዲኽኒ? ለሚድካዮስ በቃ ትነኣእሶ። ሕጂ እዘን ምክልባት ትፈትዋ ኸዓ እዚአን ክላ ገለ ትብላኒ ንዓይ። እዚኣ ኸዓ ገለ ትብላኒ፣ ሳክት ኣይኮንኩን ዝዛረበክን ኣነ። ኩሉ ነገር ጥዒመ እየ። ሓደ ዓርኪ ነይርኒ ቀደም ብኻራ ስሒትኒ ዝፈልጥ ዓርኪ ነይርኒ ጋይስ። እቲ ሁከት ትበሃልሲ ጥዒመ እየ። እቲ ድንውፀካ ፍቕሪ፣ እቲ ኣነ ንሱስ ወለገ እንታይ ክንገብር ኢና ንቀራረብ ነርና ከማን ኣይርድኣንን እዩ። እንታይ ክንገብር ኢና ንቀራረብ ተሰማሚዕና ኣይንፈልጥን ኢና በቃ። በጀካ ኣይንሰማማዕ ኢና ነርና ኣብ ካልእ ብመሰረቱ፣ ብመሰረቱ፣ ብመሰረቱ ኣይንሰማማዕ። I don't know why ንቀራረብ ነርና፣ I don't know። ሓደ ደኣ ምስ ወተሃደራት ደኣ ከይትመላለስ፣ ምስ ኣነ ትማሊ ንግሆ ዝተወለድኩ ህፃን ቆልዓ ኣብ ቲክቶክ መፅየ ኣብዚ ዘረጥረጥ ኣቢለካ። ባይዘወይ ኣነ ምስራሕ ተጀሚረ ከፀልለካ ምዃነይ ጥራሕ እየ ዝፈልጥ። ከፀልለካ እየ፣ እመነኒ ከፀልለካ እየ። ኣነ ንእሽተይ ቆልዓ እንድየ ተግባራተይ ግን ዓብዪ፣ ከፀልለካ እየ። ስልጣነይ ሓወይ፣ ስልጣነይ ክትፅለል ኢኻ። እመነኒ ካልኣይቲ ግዜ ኢንተርቪው ተገይረ ጨርቅኻ ደርቢኻ ጠል ኢልካ ክትሕነቕ ኢኻ፣ ክትመውት ኢኻ። ስልጣነይ ክትመውት ኢኻ ብለካ ኣለኹ። ጸሎት ግበር፣ ዓለም ሞሻዕ ብገለ ኢንተርቪው ከይትገብር ሕጂ ገለ ከይጽውዕዋ ኢልካ ጸሎት ግበር ስልጣነይ። ኣንታ ረሳሕ ደጋል ዓብዪ ሓርእ ኩንታል ፋራ ማለት እዩ። ኩንታል ፋራ ክንዲ ገለ ዝኾን ኩንታል ፋራ። ኩንታል ፋራ እያ፣ ኩንታል ፋራ። እንታይ ዲኻ ክምልከተካ? ጠፍሽካ ዲኻ? ሰልዲ ዲኻ ስኢንካ? ጠፍሽካ? ክሪዝ ኮይንካ? ጠፍሽካ ዲኻ ናብ ዓለም ቦሻ? ዋ ማዕረ ክንድዚ ድዩ ጸጊምካ? ዘይንሕግዘካ፣ ዘይነዋጽአልካ ኣብ ገሰ እቲና ሓደ ሓደ ኣንበሳ ዘይነውርደልካ። ህዝብና እኮ ለዋህ እኳ እዩ። ዘይነዋጽአልካ እንድሕር ማዕረ ክንዲ ጠሚኻ ኮይንካ፣ ሽግር ተለካ ኮይኑ ንሕግዘካ። ተዘይኮይኑሲ እግርኻን ገጽካን ከይተሓጸብካስ ንግሆ ምድሪ ተሲእኻስ ስለ ዓለም ቦሻዕ ሰለስተ መዓልቲ ክትዛረብ እንታ ፋራ ዓጁስ ነጁስ መንፊት ገጹ። ኣንታ መንፊት ገጹ እየ መንፊት ገጹ። እቲ ገጽካ ብጸሓይ ርኢኻዮ ትፈልጥ ዲኻ? መንፊት እኳ ኢኻ ኮይንካ ዘለኻ። ዓለም ቦሻዕ ሪኣ እንዲ። እቲ ሰብኣይ እኮ ዘመደይ እኮ ዝጸንሕ ኢኻ እስኪ። ኣይገርመኩም? ሰሚዐያ ኣነ ኣይጸልኣን እየ ንዓለም በሻዕ እኳ። ሰልጠነ ከዓ ሓውራን እየ ዝጉንፍ። ስኢሉ ኣብዚ ጓል ማሞ ክትመስል ትደሊ ጓል ዋ ጉንፍ። ከማኻ ደኣ ጓል ገብረዝጊ ክትመስል? ኣይ ዝወዲ ንኹሉ ተረኺቡ በሊዕዎ። ተዘይ ዝበለ ሰልጠነ ግርማይ። ኣንታ ፒኖኪዮ። እስኻ ወዲ ገጠር ኢኻ፣ ወዲ ገጠር፣ ወዲ ገጠር። ገጠር ብገጠሩ ከማን እንተ ዓድኻ ዘርሰናይ ኣርእናይ ምጥፋእ ምድሪ። ሓንቲ ታፔላ፣ ሓንቲ ታፔላ ዘለታ በቃ ኣብዑር በዚ ከይሓልፉ። ከምኡ ኢኻ መድሪ ትብል ነይራ እታ ታፔላ። ዘርእሰናይ ደርኣየና። ኣብ ዓዲ ትቕመጥ ነርካ ሲኣ ምስ በዓል ዜን፣ ምስ በዓል ነሆም ክትመላለስ፣ ምስ በዓል ዓለም በሻዕ ጓል ማማ ትመስል። ጓል ማማ እንታይ ታሪክ ኣለካ ንስኻ? ኣበይ ትፈልጦ ማማ? ኦ፣ ገረፃድቕ! ተደሓን ትግራያተይ፣ ተደሓን ትግራያተይ፣ በሰል፣ በሰል፣ በሰል። ኣብቲ ዓድኻ እንታይ ትብል ኣለኻ? እንታይ ትብል ኣለኻ? እዚ ህዝቢ ስኢሎ ጓል ማማ ወይና ኣሽከና ኢሎምስ ሜትካ ሜታትካ ሜታትካ ድረኣኻዮ ክትሓኩር ሚኒስትር ትሕኩር። ኦይ፣ ሓሊፍኒ በል፣ ሕጂስ ሓሊፍካኒ። ሕጂ ሓሊፍኒ ደቂ ኤረ። ንዝኾነ ተበልዑ ኢሉ። ሕጂ ንዓለም በሻዕ ኣምፂኡ ገለ የብሉን። ቶፒክ እንድስኢኑ ፅንቁቕ። ቶፒክ ስኢኑስ ንዓለም በሻዕ ኣምፂሲ፣ ርኣዮ፣ ሕጂሲ ጓል ባባ ኢሱ። እንታይ ዲኻ ትብሎ? እንታይ ዲኻ ትብሎ? ስነ ስርዓት ይዓብያ ሰብ፣ ብስነ ስርዓት ስለ ዝዓበየት ጓል ባባ ኢሱ ትብሎ። እስኻስ ደይ ትግራወይቲ፣ ዋ፣ ኣንታ ሕቑቕ ቡስቡስ ብስትኽ። ርኢኻ እሳ ኤርትራዊ ሰብኣይ ሒዛ፣ እ? ኤርትራዊ ሰብኣይ ሒዛ እንዳ ሓሙኣ ተኽብር ባባ ትብል። ኣታ ሰበይቲ ዝማረኸቶ ምሩኽ እሞ ኣብ ዓምበሮ ዝኾነት ሰበይቲ ኣልሜኖ ዘናጥ ከም ዓለም፣ ከም በዓል ዓለም ቦሻዕ ነይራ ተትኸውን እታ ሰበይትኻ ዘኸበርታ ሰበይትኻ። ኣታ፣ በዛ ኸበርታ እዚኣ ሰበይትኻ፣ እዛ ጨናዊት ትመስል ብጥንሕ ሰበይትኻ፣ ሃገር ሙሉእ ፎይ መሬት እንዳቦኻ ሸይጥ ኣታ ቡስቡስ። እንታይ እቲ እዚ ጉኑፍ እዚ? ዝወዲ። ከም ዓልኪ ለጻይ ርእሳ፣ ልብኺ ማርያም ትበንቁሳ። ኣፍቂርክሉ ንወዲ 50፣ ኣቢኺ ንወዲ 30። ክወቕዓኪ ዶ ድስቲ ገይረ ምስ ስልሳ፣ ናይቲ ዘቕበጽክኒ መለሳ፣ ግፍዒ ፍቕርና ንሳ እያ ፈውሳ፣ ኣብ ዝኸድክዮ ክኾነኪ እየ ሜሳ፣ ኣብ መወዳእትኡ ክፈግኣኪ እየ ማሳ። ኣታ፣ እዚ ስነ ጥበብ ስኒ መጻወቲ ጌርካዮ። ሕጂ ሓንቲ ነገር ዶ ክነግረካ ትሕግዘኒ? እወ። ካብዛ መኪና ይውረድ። እ? እንታይ ዓይነት ግጥሚ እዚ? ሙሳሳ ድያ በዚሓታ? ካልእ መዓልቲ ደውለለይ። ሕጂ ወላ ሓንቲ ነገር ርእይቶ ክሰምዓካ ኣይክእልን እየ። ኣነ ስራሕ ኣለኒ ኸይድ። ውረድ። ኣታ ራሻ ሓወይ፣ እሞ ድጎደሎ ገለ እንዶ ንገረኒ። እንድሕር ነዊሑ ክቆርጾ፣ እንድሕር ሳሳ በዚሕካ ኣታ ደሓን ግዜ ኣለካ። ኖ፣ ኖ፣ እንድሕር ሳሳ በዚሕካ ስሐሐ ከእትወላ፣ ከእትወላ። ንዓ በጃኻ፣ ንዓ፣ ኣታ ራሻ ሓወይ፣ ተማወተለይ፣ ኣታ ንዓ እሞ፣ በጃኻ፣ ንዓ፣ ንዓ እሞ። ኣታ በጃኻ፣ ኣታ ራሻ፣ እንታይ ኮንካ ኣታ? ኣታ ኣሕዋት ዘይኮናን ኣታ ራሻ ሓወይ? ውረድ። እ? ውረድ። ውረድ። እሞ ኣታ ውረድ። ባ፣ ውረድ። ካልእ መዓልቲ ደውል። ካልእ መዓልቲ ደሓን። ሕጂ ስራሕ ኣለኒ። ውረድ። ኣታ ራሻ ሓወይ፣ ብእውነት ኣነስ ሓንቲ ባ፣ ኣንታ ውረድ፣ ናባ፣ ኣታ፣ ውረድ። ራሻ ሓወይ፣ ኣላሃኒ ካልእ። ግዜ ኣቃጺልካለይ። ቻው ጥራይ። ቻው ዝዓርከይ። ኣታ ራሻ ሓወይ። ዋ፣ ኣንታ ኺድ እንዶ። ባ። እንታይ መዓት እታ፣ እታ ኣነሳ፣ እታ ከመይ ፋራ እታ ኣነስ፣ ያ ኣነስ ሳሳ ደለዋ የንብበሉ እያ። ባ፣ ኣነስ ከመይ፣ ባ፣ ኣነስ፣ ያ መዓት ክጥለኽልንስ፣ መዓት ክጥለኽልንስ፣ እንታይ እሞ ነዚኣ፣ ባ፣ እዚኣስ ከንብበሉ ነይረ። ሰላም በለኒ በዓል ካራ በዓል ቆርበት፣ በሊዕካ ዶ ትፈልጥ ዱለ? ከመይ ኣሎ ናይ ናብራ ጠባዓይ? ኣብ ዒድ ፋሲጋ ትሓርድ ብዕራይ። ባ፣ መቂሩ ዶ ጨና ፈርሲ? ናይ ጥብሖት በሊዕካ ቁርሲ፣ ንኹሊት ተቐልዓ ከም ሜሲ። በጊዕ ኸኣ ከይትሕረድ ተቓለሲ። እያ እዚኣ ክገጥመሉ ነይሩና፣ ኣነ ፋራ ኣነ እያ። ኣነ ፋራ። ምስ ሰብኣያ ተፋቲሓ እያ፣ ምስ ሞደሻ ማለት እዩ። መፋትሖ ምኽንያት ከኣ ካብ ካልእ ጓል ስለ ዘጥነሰ ምስዚኣ ተፋቲሖም እዮም። ሕጂ ኣሕዋታ እዮም፣ ገንዘብ ዝሰዱላ ገለ ነይሮም ከም በዓል ዝኽእሉ ዝኣምሰሉ። ዳሕራይ ግን ኣብ ሓሽን ኣገለትን ከም ተቆማጠ ምስ ፈጥ ምስ ኣሕዋታ እውን ተባኢሳ። ወላ ሓደ ርክብ የብላን ማለት እዩ። ኦኬ? ኣብ ሓሽን ገለ ምስ ወደቐት። ሕጂ እሳ ጥራይ ዘይኮነት ኩላቶም ማእለያ ዘይብሎም እዞም ኣርቲስት ኣብ ኣደዳ ናይ ሓሽሽን ናይ ገለን ወዲቖም ከም ዘለዉ ብዙሓት ናይ ኣርቲስት ወይ ገለ ትሪእወን ናብ ዱባይ ገለ ዝመላለሳ ከኣ ካብ ሓለፍትን ካብቶም ሃፍታማትን ኣብኡ ገለ ዝስጡሉ ገለ ብናቶም ገንዘብ እየን ይሸራሸራ ንደገ ዝኸዳ ገለ። ሕጂ ፕራንክ ይኮነን እምበር ፕራንክ ከም ዘይኮነ ጽቡቅ ገይረ ፈልጥ እየ። ፕራንክ ተትኸውን ነይሩ ግን ምሓኸርኩኺ ነይረ። ፈልጥ ዶ ዓረይ? ኤርትራውያን ጎሌል ክጸራረፍክና ምሓኾርናያ ነርና። ግን ኣይንሓኹረክን ኢና። እዚ ኸኣ ፕራንክ ኣይኮነን። ምዕድ፣ ምዕድ፣ ምዕድ ኣቢሎማ ምዒዶማ እዮም። ግን ነቲ ድምዓድዋ ኣይሰምዐትን። መሊሳ ኣብቲ እንዳ ሜስቲ ከለ ዝሽየጦ ኣብኡ ኸይዳ ወላ ነታ ጓል ክትሕግዛ ዝመፀት ኬቲ ሰብ ኣይደልን እየ ኢላ ምስቶም ሬስቶራንት፣ ምስቶም ኣብኡ ሬስቶራንት ናይ ኣምሓሩ ወይተራት ተባኢሳ ሓኾራተን ንብሙልአን። ህዋ። ማቆሪ ቡቱኽ ደኣ እሞ ነዳ ዛረብ ደኣ እሞ እቶም ደቂ ኤረይ ዛረብ ደኣ እሞ። ዋ። ሪከርድ ዋላ ከስምዕ ይኽእል። እታ ናይ ፓስፖርታ ሳ ኣይጠፍኣታን ነይራ ፓስፖርታ። ኣይ፣ ደሓን ትንበር ሓፍትና እንድያ። ንግደፋ። ጀርመን ጓሓፍ ኣባኺ ዝውከል ከም ዕንጨት ይሰበር፣ ከም ዕንጨት ይሰበር፣ ንዘለኣለም ይሰበር። ከም ዕጨቲ ሰበር፣ ስብር ብር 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 ይበል። ኣብ ስዊዘርላንድ ዝውከል ከም ዕጨቲ ሰበር፣ ስብር ብር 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 ይበል። ንዘላለም ይሰበር፣ ስብር ብር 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 ይበል። ኣብ ኢትዮጵያ ዝውከል ይሰበር፣ ስብር ብር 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 ይበል። ምቕታል ቢዝነስ ኣይኮነን። ምቕታል ቢዝነስ ኣይኮነን። ኣይትቕተልለይ፣ ኣይትቕተልለይ። ምስ ከልብኺ ገደል ክእተዊ። ስእል ዘይኮነ ገሃነመ እሳት ተደርበይ። ፖሊስ ጸውዒ ሕጂ። ክቡራት ኣሕዋት፣ እዛ ሓፍትና ቅዱሳን ትበሃል፣ ኣብ ስዊዘርላንድ እያ ትቕመጥ። ኣብዚ ሰዓት እዚ ዘላቶ ኩነታት ከኣ ንሪኣ ኣለና፣ ሕማቕ ኣላ። ስለዚ ኣብ ኮመንት ድማ ኩላህና ምሕረት የውርደልኪ በልዋ ኢኹም። ከምኡውን ነዛ ቪድዮ እዚኣ ላይክ ግበርዋ፣ ሪፖስት ግበርዋ ኢኹም። ላይክ ክትገብርዋ ከለኹም ናብ ኩሉ ሰብ ስለ ዝበጽሕ፣ ኩሉ ሰብ ከኣ ነዛ ሓፍትና መታን ክሕግዛ፣ ብፍላይ ድማ ኣብ ጥቓኣ ዘለዉ የሕዋታ መታን ክርእይዋ ቆላሕታ ክገብሩላ፣ ከምኡውን ኣብ ነፍሲ ወከፍ ቦታታት ይኹኑ ዓድታት ይኹኑ እንድሕር ቤተሰብ ሃልዮማ ነዛ ሓፍትና ሰብ ክገብሩላ ኣብቲ ዘላቶ ዓዲ ኣብ ስዊዘርላንድ ሰብ ክገብሩላ መታን ነዛ ቪድዮ እዚኣ በጃኹም በጃኹም ላይክ ግበርዋ፣ ናብ ኩሉ ሰብ ክበጽሕ፣ ከምኡውን ሪፖስት ግበርዋ ኢኹም፣ ወይ ከዓ ሓሙሽተ ግዜ ኮፒ ሊንክ ግበርዋ ኢኹም መታን ናብ ኩሉ ሰብ ክትበጽሕ። ክቡራት ኣሕዋት፣ እዛ ሓፍትና ከምዚ ንሪኣ ዘለና ኣብ ከቢድ ኩነታት እያ ትርከብ ዘላ። ኣነ እኮ ክልተ ግዜ ቪድዮ ሰሪሐላ ነይረ። በጃኹም በጃኹም ንሓግዛ ምባል ወይ ከዓ ቆላሕታ ንግበረላ፣ ርድእዋ ኣብ ጥቓኣ ዘለኹም ኢለ፣ ግን ክሳብ ሰዓት እዚ ዝረድኣ ወይ ከዓ ዝሕግዛ ሰብሲ ኣይረኣኹን ማለት እዩ። ወይ ከዓ ኣይሓሻን ኣሎ፣ ካብቲ ዘላቶ ኩነታት ኣይወፀትን ዘላ። ካብቲ ኣዝዩ ዘሕርቐካ ወይ ከዓ ሕማቕ ዝስምዐካ ድማ ክቡራት ኣሕዋት፣ ቅዱሳን ሓፍትና ኣብ ጎደና እንዳወፀት ገለ ምስቶም ጸዓዱ፣ ምስቶም ደቂ እቲ ዓዲ፣ ምስ ማንም ሰብ እያ በቃ ትላኸፍ፣ ትጸርፎም፣ በቃ ማዕረ ናብ ምትህራምን ገለን እያ ተብል ዘላ። ቀዳማይ ነገር መርፍእ ክወግእዋ ይኽእሉ እዮም፣ ክኣስርዋ ይኽእሉ እዮም፣ ኣብ ከቢድ ሽግር ክትወድቕ ትኽእል እያ። ካልኣይ ከዓ ሰብ ከይትጎድእ ክቡራት ኣሕዋት፣ ሰብ ከይትጎድእ ያ በዚ ትገብሮ ዘላ ኣካይዳ ጽቡቕ ኣይኮነትን። ስለዚ ኣብ ጽቡቕ ኩነታት ስለ ዘየላ በጃኹም በጃኹም ክቡራት ኣሕዋት ኩላህና ምሕረት የውርደልክ ንበል፣ በብሃይማኖትና ጸሎት ንግበረላ። ኣብ ጥቓኣ ዘለና ድማ በጃኹም ንርዳእያ ነዛ ሓፍትና፣ በጃኹም ንርዳእያ። እንታይ ደኣ እሞ ሰብ ምስ መተ ጥራይና ምስኪን ምስኪን ነይሩ ምስኪን ነይሩ ክንብል? እንታይ ዓብሰሉ ሰብ ምስ ሞተ ፍየሪ ዕምበባ ተብጻሕናሉ? ሰብ ብህይወት እንከሎ ዕምበባ ነብጽሓሉ፣ ቆላሕታ ንግበረሉ፣ ፍቕርና ንግለጸሉ። ኣብቲ ናታ ኮመንት ይኹን ኣብ ዝተፈላለየ ብዛዕባ እዛ ሓፍትና ሸር ዝግበር ድማ በጃኹም ማዕረ ክንደይ ከም ንፈትዋ ንግለጸላ ኢና ፍቕርና። እዞም ሓደ ክልተ ኣብ ናታ ኮመንት ትጽሕፉ ሕልና ይሃለኹም፣ በጃኹም በጃኹም ሕማቕ ኣይትጽሓፉላ ኢኹም። በቃ ፍቕርና ንግለጸላ፣ ንፈትወኪ ኢና ቅዱሳን ሓፍትና፣ ኣጆኺ በልዋ። ሞራል የድልያ ኣሎ እዛ ሓፍትና። ኣይትቕተልለይ ሰብ፣ ቅተልለይ ኣይበልኩኽን ኣንቲ ጓል ዘብጥብጥ። ለቑማጽ መደናገሪት፣ ጽልልቲ ትብልኒ ንዓይ፣ ንዐን ክተኽሊ እዩ። መጋበር ናይ ኢትዮጵያ፣ መጋበር ናይ ጀርመን ክኾና። መጋበር ናይ ጀርመን፣ መጋበር ናይ ጓሓፋት ድርባያት ሰባት ክኾና። ኣይትቕተልለይ። ቅተልለይ ዝበለኪ ሰብ የለን። ዓድና ኣለና። ጀርመን ገደል ክእተዊ። ጀርመን ገደል ክእተዊ። ኣይትተሓጎሲ፣ ደስ ኣይበልኪ። ኣባኺ ዝውከል ርጉም ይኹን። ጀርመን ኣባኺ ዝውከል ርጉም ይኹን። ጀርመን ኣባኺ ዝውከል ርጉም ይኹን። ኣብ ስዊዘርላንድ ዝውከል ርጉም ይኹን። ኣብ ስዊዘርላንድ ዝውከል ርጉም ይኹን። ኣብ ጀርመን ዝውከል ርጉም ይኹን። ንዓይ ትከወል፣ ንዓይ ትከወል። ኣብ ረይ ኣነ ከይተሳእኹ ረይ ኣቲ ናብዚ ኣነ ከይተሳእኹ ንሱ ኸዓ ሸር ክጉሕፍ መጺኡ። እዚኦም ከ እንታይ ስርሖም? ንዓ እዚኦም ከ እንታይ ስርሖም? What are you doing? ለይባ ሰርሕ ኣለኹ ክትብለኒ እንተ ሓሳዊ? ሓሳዊ ሓሳዊ፣ ስኻ ትሰርሕ ደይኮንካ ካሊእ ኢኻ ትሰርሕ። ሓንቲ ስራሕ የብሎምን እዚኦም ኩላቶም። ክነግረኩም፣ እዚኦም ኩሎም ሓንቲ ስራሕ የብሎምን። ኮነ ኢሎም ብዕላማ እዮም ኣብዚ ሰብ ዝብጽብጹ። ፖሊስ ኣብዚ ጸኒሑ፣ ሕጂ ኣብዚ ኣፍ ደገ ሚክዶናልድ ደው ኢሉ፣ ኣብዚ ኣፍ ደገ ሚክዶናልድ ደው ኢሉ ጸኒሑ። ኣነ ሞባይለይ ኣልዒለ ሸር ክገብሮ ምስ ሓሰብኩ ከይዱ ማለት እዩ። ረእይዎ፣ ኣብ ቅድሚት ደው ኢሉ ኣሎ። ኣብ ቅድሚት ደው ኢሉ ኣሎ፣ ረእይዎ። ናብ ዝተጠውዩ ኣብ ቅድሚት ደው ኢሉ ኣሎ። ንምንታይ ደው ኢሉ? እንድዒ ማዕገርገሪ ስለ ዝኾነ። ኮፍ ምባል ከሊኦምኒ፣ ኮፍ ምባል ከሊኦምኒ፣ ደድሕረይ እንዳመጹ፣ ኣብ ዝኣተኽዎ እንዳኣተዉ፣ ኣብ ዝኣተኽዎ እንዳኣተዉ፣ ደድሕረይ እንዳሰዓቡ። እተን ኢትዮጵያውያን ረእይዎ፣ እዚ ኣረጊት ከኣ ረእይዎ። እዚ ኣረጊት ከኣ ነዲሩ ክዛረብ ጸኒሑ ማለት እዩ። ረእይዎ፣ እዚ ኣረጊት ሰብኣይ። እቶም ኣረግቶት ከ እንታይ ኮይኖም? እዚአን ከኣ ስሕቃ ረእዩ ማለት እዩ። እዚአን እየን ንኣፍሪቃውያን ዝሕግዛ። እዚአን ከኣ ስሕቃ ኣብ መገዲ። ሰሓቅክን ኣብ ጓሂ፣ ሓጎስክን ኣብ ሓዘን ይለወጥ። ምሕረት ዘይብሉ፣ ንዓኻትኩም ምሕረት ዘይብሉ። ምርኣይ ምእማን እዩ፣ ረኣዩ። ምርኣይ ምእማን እዩ። ኣይትድቅስ ኣይትብል፣ ሙሉእ ለይቲ ረእይዋ ረቢሻትኒ ማለት እዩ። ሰዓት ክንደይ ኣሎ ሕጂ ረኣይዎ፣ ሰዓት 2 እዩ። ክድቅስ ኣይክእልን። ኣፋ ይዛረብ፣ ኢዳ ሞባይል ምስ ሓዘት እንታይ እያ ትብል ድምፂ ትገብር። ነዚኣ እንታይ ክገብሩ ናባ ይእትውዋ? ነዚኣ እንታይ ክገብሩ ናባ ይእትውዋ? ነዚኣቶም ፀላእቲ ዘይገበርካሲ ሕምምቲ እያ ክብሉኻ እዮም። ሕምምቲ ተኾይና እንታይ ክትገብር ናባይ ትኣቱ? ሕምምቲ ተኾይና እንታይ ክትገብር ናባይ ትኣቱ? ሕምምቲ እንድሕር ኮይና እንታይ ኣለዋ ናባይ ትኣቱ ብለኩም ኣለኹ። ኣብዚኣ ክንደይ መዓልቲ ደቂሰ፣ ኣብዚኣ ይእትዮም በፅቢፆምኒ። እዚ ቻርጀር ናታ እዩ፣ ናይ ሕምምቲ ማለት እዩ። ክትስሕቕ እያ ትሓድር፣ ምስ መን እያ ትደዋወል ክፈልጥ ኣይክእልን እየ። ኢዳ ይድቅስ፣ ኣፋ ይድቅስ፣ ኣካላታ ይድቅስ፣ ኩሉ ነብሳ የንቀጥቅጥ። ሕም ዝበለ ይቀደድ፣ ይቆረጽ። ሕጂ እውን፣ ሕጂ እውን ንዓንቀጽ ይኹን ንደቂ ዓዲ ኾላ እተን ምሳይ ዝተሓጸባ ድየን ናይ እንዳ ወዲ ናይ እንዳ ጓል ከም ዘለኒ ሓቢሮሞም። ንሶም ድዮም ሓቢሮሞም? ሒም ዝበለ ይቀደድ። ንስኻ ኸኣ ንዘላለም ገደል ክኣቶ። ድምፀይ ተሰሚዕኻ ድሕሪ ሕጂ ቱፍ በለለይ። ድምፀይ ተሰሚዕኻ ድሕሪ ሕጂ ቱፍ በለለይ። ጭር ኣብ ገዛ መጺኻ ገዛ፣ ክልተ ኣብ ላይብረሪ። ረእይዋ ወፅያ ማለት እዩ። ረእይዋ ወፅያ ሙሉእ ለይቲ ትወፅእ ትኣቱ፣ ትወፅእ ትኣቱ። ቁርብ ሕልና እንተልይኩም ማለት እዩ። ትወፅእ ትኣቱ። ነብሰ ጾር ዲኺ ኢላ ኸኣ ትሓተኒ። ኣነ ነብሰ ጾር እየ ኸኣ ትብለኒ። ከይኮነ ወግን ከይተሰብረ ጸግን ኣስተውዕሉ፣ ኣስተውዕሉ ለብሙ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽቲ ትኩሳትና መዘራረቢ ዝኾኑ ዛዕባታት ሒዘ ክምለስ እየ። ንስኹም ግን ሰብስክራይብ፣ ሼር፣ ላይክ ብምግባር ናይ ሳሚ ሪያክት ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩልኹም ላይክ፣ ሰብስክራይብ ግበሩ ኢኹም። ሰላም።